እዚ እንድሕር ተረዲእና በኣር ንምጻእ። ዑለማ ብዛዕባ ናይ ደርፊ ኣኽተሊፎም። ቀዳማይ ቆል ኢሎም ሓራም እዩ ደርፊ ምስ ሙሲቃ፣ ምስ ኣንስቲ ተሓዋዊስካ፣ ኣንስቲ ጥርሐን ኮይነን ጨጉረን ከፊተን ዝልዝል ክብላ ምስ ሰብኡት፣ እዚ ሓራም እዩ ኢሎም። ሓራም እዩ፣ ረቢ ዘይፈትዎ ስራሕ ኢሎም። ዋ ብዙሕ መስረጃታት ዘኪሮም። ኣብዚ ሕጂ ክንዝክር ኣይኮና። ካልኣይ ቆል ኢሎም ደርፊ ወላ ምስ ሙሲቃ ይኹን ሓላል እዩ፣ ወላኪን ሽሩጥ ኣለዎ። ካብቲ ሽሩጥ ናቱ ኣወለን እቲ ዘረባ ምዕሩግ ዘረባ ክኸውን ኣለዎ። ንቕኑዕ መንገዲ ዝመርሕ ክኸውን ኣለዎ። ናይ ስምዒት ስጋዊ ርክብ፣ ያኒ፣ ትንስአ ክገብር የብሉን። እወናዊ ክኸውን የብሉን። ምስ ደቂ ኣንስትዮ ተሓዊሰን፣ ተሓዋዊስካ ጥርሐን ወፂአን ዝልዝል ክብላ ከበሮ ሒዘን፣ እዚ ከምዚ ክኸውን የብሉን ኢሎም ከዓ ፈትዋ ሂቡ። ገሊኦም ድማ ኢሎም ደቂ ኣንስትዮ ንበይነን ክፃወታ፣ ደቂ ተባዕትዮ ከዓ ንበይኖም ክፃወቱ ከዓ እዚ ጃኢዝ ኢሎም። ወላ ሙሲቃ ይሃሉ እዚ ጃኢዝ ኢሎም። እዚ እቲ ብሕፅር ዝበለ ዘረባ ናይ ዑለማ ዘኪረልኩም ማለት እዩ።